ኮይንኩም ነዚ መደብ ትከታተልዎ ኣቐዲሜ ሰላምታይ ከቅርበልኩም ይፈቱ። ንነዊሕ ግዜ ኣዕሪፍና ነርና፣ ሕጂ ግን ተመሊስናኩም ኣለና። ሎሚ ምስ ወላዲ ኣቦይ ሰብሓት ዘርእየ ዘለኹ ባባ፣ ብዙሕ ግዜ ምሳይ ፕሮግራም ጌርካ ኣለካ፣ እንደገና ወልካም ክብለካ ፈቱ። ኣሜን። ቀኒየለይ ጎይታ ባርክ። ንዓይ እውን ኣብዚ ክካፈል ስለዝገበርኩም ኣመስግነኩም ማእዘር ሰማይ። ቴንክዩ። በረኸትና ኢኻ ብሓቂ ኣቦና። ሕጂ ሕዝብና ብብዙሕ ነገር እዩ ዝሓልፍ ዘሎ። እዚ ኣብ ማእዘር ሰማይ ቲቪ ድማ ሰላም ሾ ማእዘር ሰማይ ቴሌቭዥን እዩ እቲ ፕሮግራም ዝተሓላለፍ። ሰላም ሾ ካብዚ ጀርመን ዳርጋ 3-4 ዓመት ሕጂ ኸውን ኣሎ። ማእዘር ሰማይ ድማ ካብ ዝጅምሩ 5 ዓመት ኮይኑ ማለት እዩ። ሕጂ እዚ 5 ዓመት እግዚኣብሄር ረድኡ ኣብዚ ኣብፂሑና ኣሎ። ንብዙሓት ድማ ንበረኸት ከም ዝኾነት ይፈልጥ ይኣምን። ካብ ብዙሕ ካብ ሙሉእ ዓለም ድማ ንዓይ ምስክርነት ብዙሕ ዝሰደዱለይ ዝሰምዓኽዎ ነገር ኣሎ። ባባ ግን ሕጂ በዓልካ ተመክሮ ኣለካ ኣብቲ ማእዘር ሰማይ ቲቪ ዝረኣኻዮ ኣሎ፣ እንደገና ድማ ሕጂ ኣብ ብዩቱብ ትከታተሎ ኣሎ እሞ ናትካ ተመክሮ ኣብ ኤርትራ ከድካ ከለካ ከመይ ከም ዝረኸብካዮ ማእዘር ሰማይ ቲቪ፣ ከምኡ ድማ እቲ ሰብ ዝነበሮ ምስክርነት ወይ ዘለዎ ምስክርነት ዝነገሩካ ዝረአኻዮ ነገር እስኪ ብሓንሳ ጥቕልል ኣቢልካ ከመይ ረኪብካዮ? እሺ፣ የቀኒ የለይ። ዝኸበርኩምን ዘፍቅረኩምን ኣሕዋተይን ሓተይን ደቀይን ኣመሓደርቲ ሰበኽቲ መምህራን ዘመርቲ ሰማዕቲ ተኻፈልቲ ማእዘር ሰማይ፣ መጀመርያ ብስም ጎይታና የሱስ ክርስቶስ ልባዊ ሰላምታ የቕርበልኩም። ቀፂለካ እንኳዕ እግዚኣብሄር ኣምላኽ ናብዚ ናይ 5 ዓመት ኣገልግሎት ኣብፀሓና እብል፣ ከምኡ ከዓ ሰላም ሸው ካልኦትን ብሓገዝ ማእዘር ሰማይ ነቲ መሃርን በራኽን ዝኾነ ኣገልግሎትኩም እናባርኸ ዝባርኽ ዘሎ ኣምላኽ ይባረኽ። ስለዚ ቀፂሉ ቃል ኣምላኽ ይዝራ ኣሎ። ንሱ ከዓ ገሊኡ 100 ገሊኡ 60 ገሊኡ 30 ከም ዝፈሪ ጥርጥር የብለይኒ። ኣገልግሎትኩም ናብ ሙሉእ ዓለም ይበፅሕ ኣሎ። ከምቲ ሃርያ ጳውሎስ ኣነ ይዘርእ ጳውሎስ ማየስቲ እግዚኣብሄር ከዓ የፍሪ ዝበሎ ከምኡ እዩ። ስለዚ ማእዘር ሰማይን ካልኦት ቀፂሉ ዝርእዎ ቃል ኣምላኽ ብርግፅ ከዓ ፍረ ክፈሪ ርዮ እየ። ጎይታና የሱስ ክርስቶስ ኢሉ ቃልካ ሓቂ እዩ ኢልዎ፣ ቃልካ ከዓ ብቃልካ ቅዱሶም ከዓ ኢሉ ኣብ ካልእ ከዓ እንታይ ኢሉ ኣሎ ጎይታና የሱስ ክርስቶስ? ሓንቲ ነጥቢ ካብ ቃለይ ዝሓልፍ ሰማይ ንምድርን ክሓልፍ ይቀልል ኢሉ ኣሎ። ዳዊት ከዓ ኢሉ ቃልካ ንእግረይ ብርሃን ንመንገደይ መብራህቲ ኢሉ። ስለዚ ንዝመፅእ ዘሎ 5 ዓመት ማእዘር ሰማይ ብዕፅፊ ክዘርኡ ቃል ኣምላኽ እላቦ ብርግፅ ከዓ ኣምላኽ ክባርኸኩም እዩ። ስለዚ ኣብቲ ተመክሮይ ሕጂ ክኸይድ ብ2018 ንኣዲስ ኣበባ ከይደ ነይረ። ኣብ ኣዲስ ኣበባ ብዙሓት ትግርኛ ዝዛረቡ ኣብ ድኽትክዎ ገዛውቲ ኣብኡ 2 ወርሒ እንደ ተቐሚጠ ብዛዕባ ማእዘር ሰማይ ክዛረቡ ብዙሓት ሰምዕ ነይረ። ከም ዝባርኾም ከዓ ይነግሩኒ ነይሮም። ንብዙሓት ንበረኸት ከም ዝኾነ ከዓ ነጊሮምኒ። ኣነ ንባዕለይ ኩሉ ግዜ ኣብ ኣዲስ ኣበባ ከለኹ እሰምዖ ነይረ ማእዘር ሰማይ። ስለዚ ብጣዕሚ እየ ተባሪኸ። ነቲ መልእኽትታትኩም ብኡ ምክንያት ዝተባረኹ ብፍላይ ገለ ደቂ ትግራይ ኣብ ኣዲስ ኣበባ ዝረከብክዎም ናብ ትግራይ ከመይ መሓላለፍ ኣሎ እዚ ናይ ማእዘር ሰማይን ናይ ሰላም ሸው ንሰልክዎም ብጣዕሚ እዮም ዝሕገሱሉ። ኣብ ሙሉእ ትግራይ እዩ ዝስማዕ ዘሎ። ቀፅሉ ከዓ ኢሎም ስለዚ
قال أملاخ أمول علم إزرع الله بأخاتكم بمعذر سماين بسلام شون بعلت بيت شكايت أنا بقلتشحني عسرت شعات نيوروب أهيدنا نيرنا مالت نعد إنجليز نسويدين نجرمن نعد طليان أبو خاقلة تغرين يازدارو بسابات معذر سماي كم سمع ذلو قلي صوملنا بفلا بجرمن كيدي بزحس سبات عمر عرخي بيوم كما يرخيبكم مع هذا السماعي سلام شو مثلكم و تقرينيا بتقرينيا من الأختي خم حلالي في نمجة مرعنا سمعنا يلومون بزحات بزحات كاعت حق شو سلازي كبرات أقل قلتنا مع هذا السماعي كنت قويت أنا ياس كريستوس أول قل ما سيوز إسران شو مثلا عسسة شعة إسران سلازي كدو نخل ما هذا بسن أبون ودن منفس قدسن النات أمكم زعزلكم كل حلوها إنا مهاركم دك مزامرتي قبروهم أنا خايلو خساء مودات عالم كل ما علتم ساخوني زبالو نابتي زخدوو زيت زيت نابتي زخد نسخاتكم كيتكم ملغتو ختم حلال بنو زي كعالكم بذي اقزياب هرزدالو لنا تكنولوجي بوغيركم قال عملا ختم حلف الوصول لهم بح يبالكم እግዚአብሔር ይሰራሃለሁ ቃል አምላክ ዝረአለሁ አቱን ማዘር ሰማይ በገንዘብ በጸሎት በንዋት እትሕግዙ ከዓ አምላክ ብርኸብልኩም ቀጢልኩም ከዓ ሓግዙ ምክንያቱ ቃል አምላክ ዝረአለሁ ኣብ ምሉእ ኣፍሪቃ ብፍላይ ግና ኣብ ትግራይኒ ኣብ ኤርትራን ከምቲ ዝሰማዕክዎ ስለዚ ንስኻትኩም እቶም ብገንዘብ ኮነ ብንዋት ብኣካል نمازر سماعي تحقزو لك كم توم سبختي زمرتي ممهران عملاخ كبارخو كميو نبرخت كآخ قبرو كميو بكل تشيحن عصفت شعاتن كأندقان عبت موداتا بعالت بيتي شكايتن عنن نئرترا كهدنا شدوش طور حقا عب إرترا تقميتنا نحن أنا بعالهنا معذر سماعي كوني سلام شو معالتين توخو نغه كل تقزيه እንተዘይ ኮነ ሓደ ግዜ ንካታተሎ ነርና ብጣዕሚ ከዓ ንባረኽ ነርና ብዙሓት እውን በቲ ኣገልግሎትኩም ከም ዝባረኹ ነጊሮምና ብጣዕሚ ከዓ ተሓጉሽና ናብ ኤርትራ ናብ ብዙሕ ቦታ ከበሳን መታሕትን ከይድና ብዙሕ ህዝቢ ማእዘል ሰማይ ክከታተል ርኢና ብዙሓት ሰባት ከዓ ብዙሕ ግዜ ከም ዝከታተልዎ ብጣዕሚ ከም ዝተባረኽሉን ዝተምሃሩን ነጊሮምና ኣብ ገዛውቶም ክንከይድ ከለና ምክንያቱ ኣብ ኤርትራ ኮነ ኣብ ኤርትራ ብፍላይ ወይ ኒውስ ናይ ኤርትራ ክሰማዕ ኣለካ ቴሌቭዥን ናይ ኤርትራ ወይ ከዓ ማእዘር ሰማይ ወይ ሰላም ሸው እዩ እሞ ብፍላይ እቶም ክርስትያናት እቶም ኣመንቲ ማእዘር ሰማይ ሰላም ሸውን ክሰምዑ ብዙሕ ግዜ ርእዮም ነይረ ስለዚ ኣብ ስመራ ኮነ ኣብ ካልእ መታሕት ኮነ ወላ ኣባፅዕ ክንከይድ ከለና ክንበፅሕ ብዙሓት ሰባት ዝፈልጡኒ ዘይፈልጡኒ ኣታ ሰባ ይብሉ ንብፍላይቶም ዘይፈልጡኒ ኣብ ማእዘር ሰማይ ገሊኦም ከዓ ኣብ ሰላም ሸው ክትሰብኽ ርኢናካ ይብሉኒ ኣነ ከዓ ፅቡቅ ቀፂልኩም ተኸታተልዎ ይብሎም ሕራይ ተሓጉሽና ከዓ ይብሉኒ ክልተ ኤግዛምፕል ክበኩም እየ ኣብዚ ማንስትንቀይ እናኸድኩ ከለኹ ሓደ ሰብኣይ ኣይፈልጠንን እዩ ኣነ እውን ኣይፈልጦን እየ ኣታሓወይ ኢልኒ ኣብየት ንስኻ ቀሽር ኢኻ ኢልኒ ኣይኮንኩን እንታይ ደኢኻ መምህር ዋዕ ኣብ ማእዘር ሰማይ ክሰብኽ እንደ ሰሚዐካ ኢንተርቪው ክገብሩካ ከለዉ ርኤካ ኢልኒ ሰላም እያ ኢንተርቪው ገይረኸኒ ስለዚ ብዙሕ እዋን ገሊኦም ማእዘር ሰማይ ይብሉ ሰላም ሾም ከኣብ ይብሉ እዎ ሓቅኻ ፅቡቅ ኣለካ ኢለዮ ስለዚ ቀፅል ቀጢልካ ስማዓዮ ኢለዮ ካልኣይ ከዓ ሓንቲ ጓልጓል ሃብተይ ትኮነኒ ጓል ሸውዓተ ዓመት እያ ኣብ ገዝኦም ክንበፅሕ ምስከድና ባባ ስብሓት ኣብ ማእዘር ሰማይ ኣብ ሰላም ሸው ክትዛረብ ኢንተርቪው ክትገብር ርኤካ ኢልሃኒ ዋ እሞ ፈቲኽዮ ዶ ማራ ፈትዮ ኢልሃኒ እዛ ማራ ትብል ቃል ኣነ ብዙሕ ኣይፈልጣን እየ ሓዳስ ቃል እያ ግን ኣብ ኤርትራ ብዙሕ እዮም ጥቀሙላ ዋዕ ፅቡቅ ኢለያ ሽዑ ፍርቁት ኢንተርቪው ዝገበርክዎ ጠቕሻትለይ ገሪምኒ ከዓ ክሳዕ ክንደይ
እዛ ሰብ ቆልዓ እዚኣ እዚ ኩሉ ፈሊጣ ኢለ ስለዚ ዝኸበርኩም ኣብ ማሕደርቲ ማእዘር ሰማይ ቀፂልኩም ብዙሕ ህዝቢ ወንጌል ይሰምዕ ስለ ዘሎ ኣገልግሎትኩም ከዓ ብጣዕሚ ንብዙሕ ሰባት ይባርኽ ስለ ዘሎ እቲ ብኣካል ከይድኩም ክሰብክዎ ክትምህርዎ ዘይትኽእሉ ብቴሌቭዥን ብዩቱብ ብኡ ጌርኩም ስለ መልእኽቲ ተመሓላልፉ ዘለኹም ኣምላኽ ብርክ ከብልኩም ቀፅሉ ክኣብለኩም ብዙሕ እየ ተጠቒመሉ ማእዘር ሰማይ ብትግርኛ ኣብ ሙሉእ ኤርትራ እዩ ዝርጋሕ ብዙሓት ሰባት ከዓ ናይ ትግርኛ ቋንቋ ይኽእሉ እዮም ብርቱዕ ዳኣ እምበር ኣሸጋሪ ዳኣ እምበር እንተ ደኣ ብተፈላለየ ቋንቋታት ናይ ኤርትራ ክዝርጋሕ ተኻኢሉ ብጣዕሚ ፅቡቅ ነይሩ ግን ብሓደ ወገን ከዓ እንታይ ይብለኩም መብዛሕትኡ ህዝቢ ኤርትራ ትግርኛ ስለ ዝኽእል ብትግርኛ እሰምዖ ዩ ኣብ ብዙሕ ቦታ ኣብቲ መጀመርያ ከዓ ብትግሬ ስብከት መዝሙር ተመሓላልፉ ነርኩም ትግሬ ዝዛረቡ ኣብ መታሕት ብባፅዕ ብተሰነይ ስለ ዘለዉ ብትግሬ እንተትቅፅሉ ፅቡቅ ነይሩ ክቡራት ኣሕዋት ብሽማዘስ ካልእ ከዓ ዝከኣል እንተ ኮይኑ ጥቕስታት እዚ ትራክስ ብዛዕባ ድሕነት ብዛዕባ የሱስ መኒ ዝብል ብዛዕባ ቅድስና ብዛዕባ ቃል ኣምላኽ ዝኾነ ይኹን ካልእ ፅሑፍ ከዓ ነናእሽቱ ዓበይቲ መፅሓፍ ዘይኮነስ ነናእሽቱ ተሓቲሙ ከዓ እንተዝለኣኽ እሞ ንሰባት እንተዝዕደል ከዓ ብጣዕሚ ፅቡቅ ነይሩ ስለዚ ማእዘር ሰማይ ብሓፂሩ ቅሬታ ከየብዝሃልኩም ማእዘር ሰማይ ኮነ ሰላም ሸው ካልእ እውን ብዙሕ ኣብ ኤርትራ ብዙሓት ህዝቢ ክጥቀምሉ ርእየ ኣለኹ እሞ ኣምላኽ ይባርኩም እግዚኣብሄር ከዓ ዝስራሕኩም ይቐፅል ስለዚ ዝመፅእ ዘሎ ሓሙሽተ ዓመት ማእዘር ሰማይ ኮነ ሰላም ሸው ብዕፅፊ ጌርኩም እቲ ኣገልግሎት ክትቅፅልዎ ሓደራ እብለኩም ኣብ ሃገርና ኣብ ህዝብና እቲ ትኽክለኛ ቃል ኣምላኽ ይንገር ኣሎ እሞ ጎይታ ብርክ ከብልኩም ኣነ ከዓ ስብሓ ዘርአ በዚ ምስክረይን ርእቶይን ክውድእ እግዚኣብሄር ንኩሉ ይባርኽ ስራሕኩም ይባርኽ ኣገልግሎትኩም ይባርኽ ነቲ ዝራእ ዘሎ ቃል ኣምላኽ ከዓ እግዚኣብሄር የብቅሎ እዩ ቃል ኣምላኽ ዝኾንቱ ኣይዝራእን እዩ እሞ ቀፅሉ ጎይታ ብርክ ከብልኩም የቐኒ የለይ ኣሜን ዋው ደስ ዘብል ምስክርነት ያ እግዚኣብሔር ስሙ ብሩክ ይኹን ኩሉናስ መተዓየት ኢና ኢድኒኢ ተታሒዝና ኢና ንህዝብና ክንበፅሑ ዘለና ገሊኡ ሰብ ፕሮግራም ብምግባር ገሊኡ ድማ ገንዘብ ሓገዝ ብምግባር ገሊኡ ብምፅንና ገሊኡ ድማ ብምፅላይ ኩሉስ ኣላዩ ኣካላት ኢና ኣካል ክርስቶስ ካብ ኮና ድማ ኩሉና ንጠቅም ነድሊ ሰባት ኢና ሕጂ ኣብዚ ኣብ ታሕቲ ክፀሓፍ ብከመይ ከም ንሕግዝ ንማእዘር ሰማይ ወንጌል ክነብፅሕ ወንጌል እዩ እቲ ዕላማና ካልእ ዕላማ የብልናን ንህዝብና ወንጌል ክበፅሑ ህዝብናስ ብብዙሕ ዝተሰደደ ብብዙሕ ዝሽገር ብዙሕ ሕቶታት ዘለና ሰባት ኢና ሕጂ እቲ ዋና ሕቶ ዝመልፍሶ እግዚኣብሄር እዩ ህዝብና ድማ ወንጌል ክሰምዕ ኣለዎ ብኣምላኽ ጥራይ ዕረፍቲ ዝርከብ ነገራት ከምዘይዕርፍ በዚ ዓመታት ርኢና ኣለና ስለዚ ነቲ ዕረፍቲ ዝኾነ መዕረፊ ዝኾነ ክርስቶስ ክነፋልጦም እንደገና ድማ ወንጌል ስብከት ቃል ኣምላኽ በዚኣ ገይሮም ክሰምዑ ኩልና ኢድ ንኢድ ተታሒዝና ነዚ ወንጌል ንህዝብና ነብፅሕ ካብ ህዝብና ወፃኢ ብዙሕ ሰብ ዝሰምዖ ኣብ ኩሉ ኣፍሪካ ዓዲ እዩ እዚ ቴሌቭዥን ዝበፅሕ እሞ ሓገዝ ንግበር እና ሓደሓደ ሰባት ሜቢ ንምንታይ ብዩቱብ ዘይርእዩ ትብሉ ትኾኑ እጂ ናይ ዩቱብ ሓይሊ ቁርብቲ ኣብ ኣፍሪካ ዝደኸመ እዩ ስለዚ ብቴሌቭዥን እዮም ክርእዎ ዝኽእሉ ዓብዪ ዕድል ኢና ድማ ረኪብና ቴሌቭዥን ሲ ክኣቱ ክኢሉ ኣሎ ሳተላይት ማለት እዩ ስለዚ በቲ ቴሌቭዥን ኮፍ ኢሎም ኣብ ገዝኦም ብሓንፃ ሓቢሮም ክርእዩ ይኽእል እዮም ኣብ ማዓስከራት ኣትዩ ኣሎ ሓደ ግዜ ኣብ ጠረፍ ሱዳን ካብኡ መልእኽቲ በፂሑኒ ዋ እቲ ዓዲ ከማን ይፈልጦን እዩ ነይርና ንሰብሓቲት እየ ኣብ ጠረፍ ኤርትራን ኣብ ታሕቲ ሱዳን ከም ዝኮነ ነጊሮምኒ ስለዚ ኣብ ኩሉ ይኣቱ ኣሎ እና ንሕና ከድና ክንምስክሮ ዘይንክእል ንሕና ከድና ክንሰብኮ ዘይንክእለሉ ቦታ ማእዘር ሰማይ ኣትያ ግን ነዚ ትገብር ኣለማ ኩልና እትሓጋገዝ ነዚ ቴሌቭዥንን ንሕንሓግዝ ይብል ባባ ብጣዕሚ ቴንኪ ካብ ተመክሮካ ካብቲ ዝረኣኻዮ
كتحلال في تنحيقة وانا تي living testimony بلو زعادينا تي زرعية زتعامو زتنكفوسم كزارب كالود ما بتعامي تبريو نباراخاتيو بدن بيد ما قاليز كالنا حجون اب امريكا اب هاجر امريكا يزك امت بيوتيوب دمات كتاتل يا خامش وي وي انا كتاتل كالود بزحت تراويان وين ابزي اب امريكا كتاتل يوم يا yeah. يا تي كم سلام شو كزارم ترى هيني زحالة فجزي هذا برنامج غيري نيري بهير ناس بكل قانق أخباتهم زبلو بعال باستر جوسي زبهالو لو نزي بتعمل سر هو سر حلو زلو بلين قانق بتجرى كناما بخلو بكتاب زلو قانق وانجيل هزبنا أخبات صح نحوني سر حلو لو كالوت بزينا قال كتحب جوز وتدالي ودمى بستفل عليك قانق تسبكو ونجيل كتاب صحو تداليو دمات هو كسونا سلازين ترى تبلو زي الله بابا ودي الله قالت التحلال فو كب تبلو تدالي ما الأخت الله ورمان معزاونا إلي يدرو دين انت تخايلو إذا حجون تغسكي السلام قالي بسن كالوت قوان قطات نائر تراون كزرقح انت تخايلو تبقي دين بتحدوغن كان تايبن مبزحت أهزبي إرترا تقرينيا سلزارب تقرينيا سلسمع يسمعوا على توانجيل فريق أخفريو قال أملاك نخنتو أيزرعنيو سلذي تبقني يرو بفلاي بتقرقن فجميروني يرو معذر سماي أبيك أش تصفو أبي شيكاغو دولو يسبكون يرو مزمرون يسمعني يري أوكي تانكيو هاي يبالو تبقى أنقوا استفلا علينا قلقل سوات نقلقلينا جزياب هير نزي معدي يبوننا لو تلفزيون هيبونا لو كلنا وحنسا كوينا نعفيو Thank you. تهاتلتي مدبنا نو ميزنا برنا مدب بزي ودينا لنا بخال مدب سقع نراخر سلام كنا آمين ويتا باركم سلام ناتنا عيل كالوت كلهم ناي سلام شو ناي معذر سمايون ويتا برخ قبلكم كابا باستوري ساع جميل كا كلهم كالوت حقست ناي معذر سماي بتاعني هزبنا يبارخوا للو بإقري بأكال كيت كا كتقبرو زي تخيل بتلفزيون بيتو غير كاغنا ناب كله سلز بسح بتعم تبو خيدا لمو عطفي درب غيركم كتلو تسفان عن صلوتناني اوكي تانكيو